سقف غري علو خبري سقف غري علو خبري سلام تخطاتلتنا channel كما تخونوا تبوكت كونوا ناي وتر تمنيتنا بحقناني ولومون كم وتروا قداسن وانا وانت حستوتات حزنا لكم تسينا لنا كساب موداتنا إذا مدام سانا كتصنحوا بخبرنا عدم كم تري وزر لهم لومي أقداسي حبريتا دهري أما بالمئتن حدا معالتنا يتكوينات نجمارو كم بحدش ناب كوينات تمريسهم كم زلوي سنقر زلو انتهي معلوتي زي let's start with this one. Is in danger tonight as Iran fires multiple waves of missiles at northern Israel, the first since the fragile truce was brokered in April. Israel says it has intercepted the missiles. Much of the country has been put on alert this evening. It all comes after Israel carried out deadly strikes on the southern suburbs of the Lebanese capital Beirut, targeting, it said, Hezbollah, the Iran-backed armed group. President Trump has tonight urged the Iranians to get back to the negotiating table. كم تري وزر لهم أمانجو إسرائيل ليبانوسن زغلصل زنبرة متقعتي إيران إذا حويسات له كم زلاي زنقر زلو نشتي كريكم بخالي من قد سدد نغلتيو أتحاحزنا غنريو GMT. You are watching our extensive coverage. In the last hour, Iran has launched a wave of missiles toward Israel. Sirens have sounded across the country. These are the latest images over northern Israel. The military says it's intercepted all the missiles launched thus far. But there are reports that further attacks are expected. Iran says the strikes are in response to Israel's attack on Beirut's southern suburbs. Shortly after the missiles were launched, the head of Iran's Central Command put out a statement. Ali Abdullahi said the U.S. had given Israel the green light to attack Beirut. And the statement said this: "We had previously warned that if the crime..." كم نريد لنا داغماي ناب ناي سلامن ناي مزرابن ناي قالنا تبع الدراماتات كجبر دحر مسنحو كله فشيلو ناب متخو خاص اتيوم كم زلوين عن رزالنا إيران نحيا لوان كتم قصني هميم لذن قطعناتهم دما أب ليبانوس جبر زلو كينات أكل نايتم قراص نايتخسيو إسرائيل أب ليبانوس تجبر زلها كوك عارض يزجبو إسرائيل أب للحزب الله تجبر زلها كوك عارض يزجبو أتزت سلام أمريكا زجبر زلو كسل دعرقينو بمجمريو بقلتي على ملوز فلتو تم قراص نايتخسي ليبانوس أب ليبانوس كفلت كم زلوين ترى دينانيرنا أمريكا إسرائيل شلل لا تريو زلا دما أكل نايتي مس إيران تجبر زلاون مس جزية كنت أحسن مخانا زر ملكت مخانو أمريكا نايب حكي زلاق مفتع تدلن تلاقينا إسرائيل تتوقع تبلايز كبع إسرائيل تتوقع تبلا زي مقالة دما إسرائيل أمريكا ونحبيلا كم بحدش ناب إيران كوينات كتمل سامخانا ردوي أبز بالمدام تايم دوس حنيرهم سلازي نتنياهو أبزخوني يكون مواز أكرك كبتقيلو أبو ترايت توز بالكم زي كون إيرانوين فليت أمالو سلازي كاب حجي دونالد ترامب نتدي ترانس ويون إيران قيح مسمر ناتا دونالد ترامب كخبرو زي كل ندحر قوينو سبحانه قواب إيران كم بحدش مستدبدبه كجبر زخل لوطي ويون جبر ملسي بزو حستوات أكل ويكلني سلازي نتنا إيران قيح مسمر كل قبل ليبانوس كخبرو ندحر قيليو كم بحدش ناب إيران كيناتون كمت زي كل زبل مدام نمتادو صوديوم دمسلو بزخانه إيران دحري حيا لما تنقطع ميسايلاتها ناب إسرائيل كم سددتن إسرائيل مبزحتو نتي زمت أمكن نايل لنا أبتسمينا إسرائيل زمت مبزحتو تير ديفنس سيستمناتنا كم استغلا خليهم زنقرو تعالى خلهم مدى ما يتغلا خلون مس جزية زنصر نجارن بر مبزحت جزية قلتي فملس كم زي بنان فلتينا جن بزغنة I haven't seen بجاك حنتي فيديو حصر زبالات impact كم زجبرة زري بزو فيديو تطيراخون أبيكس مالتيو سلزي كساب حجي بمولو كم سغلا خلوا جرنا نصدر عن زخان تايو حلف نايتي ناي إيران سنترال كوماند مالتيو علي عبد الله زبحال مالتيو انتاي بلالو أقدم أبيلنا أب دحيا زبحال بيروت زي جنابنت أب دبوب ناي ليبانوس رأي كونس أبوش ترس كتما ناي ليبانوس زلو بيروت زجبر زلو متكعتي انت حر تغيرو دا كم بحدش تغيرو كانت مخانا يجبر ملس كنا مخانا نغيرنا نينا سلازي إسرائيل دما إكزاكتلي نعسل زجبرو ينا جبر ملسن هبزلنا يوم زلو إسرائيل بعلم عبدرا ما يتفتير زلو مهنياتو نزقو دايزريوم سق كبلدو مهنياتو إيران متكعت متجبرت ندونالد ترامب نجيرومو دونالد ترامب دما إسرائيل نخيت تكوس متنقطع هي بنيريو I'm gonna show you زي بحكك ساعة كندي دراما كم زلو هنرينا سلازي دونالد ترامب ساعة كندي
ስልጣን ናቱ ድሩት ምዃኑ ተነፂሩሉ ዘሎ ጉዳይ እዩ ቀድሚ ናብቲ ዲቴይልስ ናይቲ መጥቃዕ እስከነሽ የምንስማዓም in the Iranian capital of Tehran very shortly. But first, we want to go to Nida Ibrahim, who is on the phone with us from the occupied West Bank. So, Nida, what are you seeing? What are you hearing where you are? So the latest we have from the Israeli home front telling people that the missile threats from Iran for now seems to be over, requiring and asking people to leave protected spaces. According to the Israeli spokesperson, the Israeli army spokesperson, Afi Different, he's saying that all launches that have been fired from Iran into northern Israel were indeed intercepted. As we've been saying, So ከም ትሪእዎም ዘለኹም ካብ ውሽጢ እስራኤል ካብቲ ምዕራባዊ ባንክ ዝበሃል ወይ ከዓ ዌስት ባንክ ዝበሃል ፍልስጤን ማለት እዩ ካብ ራማላ ኮንታክት እናቶም ትዛረባላ ንሳብ ሕጂ ኣብ ሰሜን ናይ እስራኤል ጥራይ ግበር መፅኡ ከም ዘሎ እቲ ሚሳይላት ብምሉእ ድማ ከም ትፀብፃብ ዘሎ እስራኤል ኢንተርሰፕት ከም ዝገበረቶን እቲ ህዝቢ ድማ ኣብ መዕቆቢ ሸልተር ወይ እውን መዕቆቢ ናይቲ ቦምብ ዝብልዎ ትሕቲ መሬት ዘሎ ገዛውቲ ኣብኡ ንክኣቱ ከም ዝተኣዘዘ እዩ ዝንገር ዘሎ ንግዚኡ ትምህርቲ ጠጠው ኢሉ እውን ሰባት ኣብ መዕቆቢዮም ክቐርቡ ከም ዘለዎም ትእዛዝ ኣመሓላሊፋ ከም ዘላ እስራኤል ኣብ ኩሉ እስራኤል ኣብ ገለ ክፋል ናይ እስራኤል ሓበሬታ ወፂኡ ኣሎ ሰብ ብምሉእ ድማ ነቲ ሓበሬታ ብፅኑዕ ክከታተሎ እቲ ምክልኻል ናይ IDF ሓበሬታ ይብሎ ዝብል ሓበሬታ ርኢ ኣለኹ እጂ እዚ ጉዳይ እዚ እንታይ ክኸውን እዩ ኢራን ንመጀመርያ ንእስራኤል ኣብ ሊባኖስ ብትገብሮ ዘላ ስጉምቲ ክትወስድ ዘላ ምጅማር ንእስራኤላውያን ጋሻ ነገር እዩ እዚ ማለት እንታይ ማለት እዩ ዲትሮንስ ናቶም እቲ ካልኩሌሽን ናቶም ተቐይሩ ኣሎ ማለት እዩ ቀደም እስራኤል ዝደለየት ተገበረት ግብረ መልሲ ኣብ ልዕልያ ዝወስድ የለን ብግምጣሉ ንሳ ተወሳኺ ግብረ መልሲ ናብ ኢራን ትኸይድ ነይራ ጽድዮም ኣሎ this has changed now ኢራን ንምንታይ ነቲ ዝተባህለ ስምምዕ ገዲፍኩም ኣብ ውሽጢ በይሩት መጥቃዕቲ ኣካይድኩም ኢላ ኢራን መጥቃዕቲ ትገብረሎም ኣላ እዚ ነቲ ዝነበረ ዳይናሚክስ ኮምፕሊትሊ ዝቕይር ነገር እዩ እዚ ከዓ መርኣያ ናይቲ ኩናት ናይ ኢራን ኣብቲ ኩናት ከመይ ኢላ ከም ዝወፀት መንፀባረቂ እዮም ዝብልዎ ዘሎ ኩሉ this is the new normal ዝበሃል ዘሎ ሓድሽ ኖርማል እንታይ ማለት እዩ ወሽመጥ ሕርሙዝ ተለኪቱ ኢራን ዝደለየቶ ተውፅእ ዘይደለየቶ ድማ ተዓፁ ኣሜሪካ ድማ 100 መዓልቲ ለሚናን ጠቢራን ሓቢላን ፈቲናን ኣይሰለጠን ስለዚ ኢራን ነቲ ወሽመጥ ሕርሙዝ ኣብ ኢዳ ምዃኑ ዴሞንስትሬት ገይራ ኣረጋጊፃ ኣላ ኣብዚ እዋን እዚ እሱ ጥራይ ኣይኮነን ወሽመጥ ሕርሙዝ ጥራይ ምቁፃራ ክእሉ ነይሩ ሓደ ዓብ ነገር እዩ ነይሩ ታሪክ ናይ ዓለም ልክዕ ከምቲ ናይ ሙዳቕ ናይ ብሪቲሽ ኢምፓየር ኣብ 1950ታት ብሰንኪ ናይ ስዊስ ካናል ንዑ ክቋፀሩ ብዘይምኻሎም ዝተረጋገፀን ዝተወደአን ናይ ብሪጣንያ ነቲ መግዛእቲ ቡጌር ከብቅዕ ዝተወሰነሉ ወሽመጥ ሕርሙዝ ድማ ነቲ ናይ ኣሜሪካን ኢምፓየር መወዳእቱ ክኸውን ኢሉ ሓደ ዓብዪ ሄጅ ፋንድ ማናጀር ኤንድ ሂስቶሪያን ናይ ታሪክ ተመራማሪ ሬይ ዳሊዮ ዝበሃል ኣቐድማ ኣቢሉታ ኩናት መጀመርያ ክጅምር ከላ ዓባይ ፅሕፍቲ ፅሒፋ ቤክስ ብዙሕ ኣዛራቢት ኮይና ነይራ ናይ ኣሜሪካ ኢምፓየር ውጥቀቱ ኣብዚኣ እያ ክትረጋገፅ ትኽእል ነዚኣ ወሽመጥ ሕርሙዝ ክኸፍትዋ ይኽእሉ ዶ ኣይክእሉን ኢሉ ፅሒፍ ነይሩ ለንከነ ድማ ኣብ ብሉምበርግ ዝገበረ ኢንተርቪው ሰምዐ ነይረ ክገብርዋ ኣይከኣሉን ሶ this is already ሓደ ዴሞንስትሬሽን እዩ ቻይና ይዕዘብ ኣለዉ ኤስያ ይዕዘብ ኣለዉ ህንዲ ይዕዘብ ኣሎ ራሽያ ይዕዘብ ኣሎ ሓደ ነገር ድማ ይርድኦም ኣለ ኢሉ ዝርድኦም ዘሎ እንታይ ኢሉ ኣሜሪካ ብሓይሊ ንካልኦት ሃገራት ከተንበርክኽ ከምዘይትኽእል ድልውነት ከምዘይብላ ዓቕሚ ከምዘይብላ ድልውነት ከምዘይብላ ሓደ እዩ መቸም ወላ ሓይሊ እንተለዋ ድልውነት የብላ ምክንያቱ ድልውነት ማለት እንታይ ማለት ክትመውት ከድልው ዲኻ እዩ መስዋዕቲ ክትከፍል ድልው ዲኻ ኣሜሪካን መስዋዕቲ ክከፍሉ ድልዋት ኣይኮኑ ስለዚ መስዋዕቲ ከይከፈልካ ድማ ኣብ ዓወት ክትጎናፀፍ ኣይትኽእል ኢኻ ሓፂን በይኑ ብሓይሊ ኣየር ዝደብደብካዮ ለውጢ ይምፃልካኒ ወይ ሪጂም ቸንጅ ይገብረልካኒ ጉድ ናው let's get back to the point እስራኤል ኣብ ሂወታ ዘይረኣዮቶ ዝሓለፈ ዓመታት ንመጀመርያ ኢራን ነቲ ዴትሮንስ ዝበሃል ናታ ናይ ምክልኻል ካልኩሌሽን ናታ ጥዋዕዋ ዓቢላቶ ኣላ እዚ ድማ ኣበይ ተረጋግዞ ኣብ ዶናልድ ትራምፕ ኢኻ ተረጋግዞ let's go to ዶናልድ ትራምፕ እንታይ ገይሩ እዚ ድሕሪኡ እስራኤል እንታይ ገይሮም ግብረ መልሲ ሂቦም ድማ ከረየኩም እየ East Coast, I'm John Scott, and this is a brand new hour of the Fox Report. Breaking news out of the Middle East. Just this past hour, sirens blaring across Israel as Iran launched a major missile attack, its first since the fragile early April ceasefire. Tehran is now warning that U.S. military bases and Israeli assets in the region are, quote, legitimate targets. Let's go straight to our chief foreign correspondent, Trey Yingst. He's live in Tel Aviv. Trey. قد من أبزيا مخادنا مجمريا انتايلو مالو إيران
እቲ ኩናት ናብ እስራኤል ጥራይ ደይኮነሲ ዝኾነ ነገር ተገይሩ ኩሉ ናይ ኣሜሪካ ዕላማታት ኣብቲ ከባቢ ዘሎ ሌጂቲሜት ታርጌት እዩ ንዓና ይብሉ ኣለዉ ናይ ኣሜሪካ ዓብ ኮርፖሬሽን ክኸውን ይኽእል ናይ ኣሜሪካ ወታደራዊ ቤስ ክኸውን ይኽእል ናይ ኣሜሪካ ኢንተረስትስ ክኸውን ይኽእል ናይ ነዳዲ ቦታታት ክኸውን ይኽእል whatever it is it's a legitimate target ንዓና ይብሉ ኣለዉ ኣብ ዝሓለፈ ድማ ነጊረኩም ነይረ ቅድሚ ናብ ኣምኻድና እቲ ታርጌት ንሕና ንገብሮ ኣብዚ እዋን እዚ ኣብ ፐርሽያን ጋልፍ ጥራይ ኣብዚ ወሽመጥ ናይ ጋልፍ ስቴትስ ጥራይ ዘሎ ዕላማታት ኣይኮኑ ናብ ህንዳዊ ውቅያኖስ ክንከይድ ኢና ናብ ቀይ ባሕሪ ገፅና ክንከይድ ኢና ናብ ማእከላይ ባሕሪ ክንከይድ ኢና ስለዚ our targets are going to be way expanded ካብቲ ቅድሚ ሕጂ ዝነበረ ናብ ህንዳዊ ውቅያኖስ ገፅና ክንከይድ ኢና ናብ ኩሉ ቦታታት ከይድና ዘድልየና ዕላማታት ክንሃርብ ኢና ስለዚ ካብ ሕጂ እዚ ኩሉ ከምዚ ሓውሲ ኣራንሾኑ ገይሮሞ ዘለዉ እንተሪኢኹሞ ብትርኩ ሓሊፉ ክሳብ ሳይፕረስ ዝበፅሕ ማለት እዩ ኣብ ኩሉ ዘሎ ወታደራዊ ቤዛት ናይ ኣሜሪካ is a legitimate target ይብላ ኣሎ ስለዚ this is going to be very very interesting ሕጂ ንመለስ ናብቲ ዶናልድ ትራምፕ ብቴሌፎን ዝበሎ ከስማዓኩም ሕጂ He's live in Tel Aviv. Trey. Yeah, John, good afternoon. At least 4 waves of Iranian ballistic missiles have targeted northern Israel over the past hour. Many people still in bomb shelters in the northern part of this country. I just got off the phone with President Trump to get his reaction to the ongoing missile attack. As I was speaking with the president out the window, I could see some of these incoming missiles headed toward the northern part of this country. The IDF says they were able to shoot down the majority of the incoming fire, but the president telling Fox News it's certainly not going to help negotiations. I asked him if he had a message for the Iranian regime. He said, ናይ ፎክስ ጋዜጠኛ ይትሪእዎ ዘለኹም እንታይ ዝብል ዘሎ መጀመርያ ኣስተውልና ክንሪኦ ዘለና ማለት እዩ ምስ ፕሬዚደንት ዶናልድ ትራምፕ ተደዋዊለ ፀኒሐ ዝብል ዘሎ ሓደ ግዜ ኣብዚ ከምፃልኩም ዘሎ ዞም ፎክስ ሚድያ ገለመለ ዳይሬክት ኣክሰስ ናብ ዶናልድ ትራምፕ ዘለዎም ስለ ዝኾኑ እቲ ሪፖርት ናቶም ደስ ዘብል ሪፖርት ኣይኮነን ምክንያቱ ዝንቡዕ ንናይ ኣሜሪካን እስራኤልን ወገን ጥራይ ዘንፀባርቂ ግን እንታይ ይባካ ናይ ኣሜሪካን እስራኤልን ፖዚሽን እንታይ ከም ዝመስል የረጋግፀልካ ዳስ ዋይ ድማ ንዑ ክንፈልጥ ክንክእል ኣለና ብክልቲኡ ወገን ክንሪኦ ስለ ዘለና ሕጂ እንታይ ዝብል ዘሎ መጀመርያ 4 ወይፍ ወይ ከዓ 4 ማዕበል መጥቃዕቲ ናይ ባሊስቲክ ሚሳይል ናይ ኢራን ተኻይዱ ነይሩ ኢሉ እስራኤል has intercepted the majority ነቲ ዝበዝሐ ኢልዎ ስለዚ ገለገለ ሓሊፉ ኩሉ ከም ዝኽእል ካብታ ዘረቡ ከተንብብ ትኽእል እዚ ያ ኩሉ ኣይበለን ማጆሪቲ ነቲ ዝበዝሐ ኢንተርሰፕት ገይሮም ኣለዉ ይብል ገለ ግን ሓሊፉ ከም ዘሎ ርግፅ እዩ ካብ ኣብ ዝሓለፈ ኩናት ካብ ዝረኣናዮ ንኩሉ ባሊስቲክ ሚሳይል ናይ ኢራን ክቋፀርዎ ከም ዘይክእሉ ሪና ነርና ኢና ስለዚ ኢራን ሓንቲ ርየ ነይረ ሓደ ኢምፓክት ዝገበረ ሓደ ቦታ ርየ ነይረ ካብ ርዕቑ ሰኣልዎ እስራኤል ነቲ ኩሉ ካብቲ ዓዲ ዝመፅእ ቪድዮታት ሙሉእ እዮም ሎክ ትገብርዎ ከምዚ ክግበር ከሎ ሴንሰርሽፕ ናቶም ኣብ ዓለም መወዳድርቲ የብሉን እቲ ቁፅፅር ናይ ሚድያ ናቶም ሓበሬታ ካብቲ ዓዲ ዝወፅእ ናይ ምቁፅፃር ዓቕሚ ናይ እስራኤል ካሊእ እዩ ስለያ ናይ እስራኤል ናይ ቴክኖሎጂ ሳይበር እቲ 200 ዝብልዎ ሓደ ክፍለ ሰራዊት ኣለዎም ክፍለ ሰራዊት ዲና ክንብሎ እዚ ዲና ክንብሎ ክንትገለ ግንባር ናይ ቴክኖሎጂ ናይ ስለያ ናይ ሳይበር ሴኩሪቲ ኣለዎ እዚ ሳቶም ኣብ ኩሉ እዮም ዝሰርሑ ኣብ ጉግል ዝሰርሑ እዮም ሰራሕተኛታት ኣለዎ ስለያ ክነሶም ኣብ ጉግል ዝሰርሑ ኣዝዮም ብዙሓት ኣለዉ ኣብ ዩቱብ ዝሰርሑ ኣብ ፌስቡክ ዝሰርሑ ኣብ ቲክቶክ ዝሰርሑ ኣብ ይነም ጀስት ናይ ቴክኖሎጂ ካምፓኒ ንገሩኒ ወሳብ ዝሰርሑ ኣብ ኩሉ እቲ ናይ ቴክኖሎጂ ቦታ ይሰርሑ እዮም ልክዕ ምስቲ ሰራዊት ናይ ኣሜሪካ ናይ ኤርትራ ትኸውን ምሽ 2-3 ዓመት ውትድርና ምስ ገበርካ ትጣየስ ሓውስ ትጣየስ ትበሃል ግን ስለያ ከይትጣየስን ይኸውን ወፂኢኻ እንታይ ትኸውን ኣብተን ካምፓኒታት ኣፕላይ ትገብር ኣብተን ካምፓኒታት ድማ መሳርሕትኻ ናይ እስራኤል ረብሓ ዘለዎም ስለ ዘለዉ ነቲ ቦታ ሂቡኻ ኣብ ኣገዳሲ ናይ ሴንሰርሽፕ ዲ ናይ ገለ ቦታ ይገብሩኻ ስለዚ ወላ እውን ካብ እስራኤል ሰልይኹ እንተወፂኡ ኣብ ሶሻል ሚድያ ክመፅእ ከሎ ቀልጢፎም ቀብ የብልዎ ማለት እዩ ብሎክ ክገብርዎ እቲ ቪድዮታት ስለዚ ሓቂ ናብ ህዝቢ ከይወፅእ ክልክልሉ ዝኽእሉ ዝለዓለ ጥበብ ኣሎም እዚ ኩሉ እናኾነ ግን መሊቑ ይወፅእ እዩ ምክንያቱ ካብ ውሽጢ እስራኤል ዘውፅእዎ ሰባት ስለ ዘለዉ ወይ እውን ናብ ካልኦት ሰባት ኣዚሮም ዘውፅእዎ ሰባት ስለ ዘለዉ ዝኾነ ንመለስ ሕጂ ናብ ዶናልድ ትራምፕ ደው ኢሉ ብዛዕባ እዚ ጉዳይ እዚ ዝተዘራረቦ ክነግረና እዩ ዶናልድ ትራምፕ ብዛዕባ እዚ ኩናት እንታይ ይብላ ኣሎ ግብረ መልሲ ካብቲ ንሱ ዝብሎ ዝመፅእ ግብረ መልሲ ድማ he had a message for the Iranian regime. He said, what I would suggest to Iran, you've shot your missiles, that's enough, get back to the table and make a deal. President Trump indicated in our conversation that negotiations with Iran were progressing toward a possible agreement as early as Monday, Tuesday, or Wednesday of this coming week. He told me, and he said now this takes place, and so the president will likely be briefed.
in the hours ahead about what is happening right now, this exchange of fire that again started earlier today with the Israelis striking the Lebanese capital of Beirut in response to Hezbollah attacks against their country. And so there's been this back and forth taking place. And I asked President Trump if there was coordination with the Israelis regarding the strikes in the Dakhia neighborhood of southern Beirut earlier today. He told me there was not coordination with Israel and added that he was not happy about it. Okay, ኣብዚ ጅትሪዎ ዘለኹም ክልተ ሰለስተ ኣገደስቲ ነጥብታት ኣለዋ። ሓደ ዶናልድ ትራምፕ መረዳእታ ክንወስዶ ንኽእል ዶናልድ ትራምፕ ስክሩድ ተጨቢጡ ከም ዘሎ ኢኻ ትርኢ ከምታ ኣብታ ስእሊ ታብኔል ትሪእዋ ፀናሕኩም ነቲ ነገር ክቋፀሮ ይከኣልን ኣሎ ላይክ ኢራን ሚሳይላታ ክትኩስ ከላ ንእስራኤል እንታይ ይብላ ኣሎ በቃ ሕጂ ተኪስኩም ይኹም ያኽለኩም ንእስራኤል ድማ በጃኻ ግብረ መልሲ ከይትህብ ኣብ በይሩት ዝገበርካዮ እውን ብናተይ ፍቓድ ኣይኮነን ነይሩ ኣብ በይሩት ዝተገበረ መጥቃዕቲ ካብ ናተይ ፍቓድ ኣይኮነን ሕጉስካ ኣይኮንኩም ብኡ ይብላ ኣሎ ስለዚ ንሱ ኣብ ሶኒዮ ሶሉስ ረቡዕ ሓደ ዲል ምስ ኢራን ክህልወኒ እየ ዝፅበ ዘለኹ ይብላ ኣሎ ሓሶት እዚ ምክንያቱ ካብ ኢራን ዝመፅእ ሓበሬታ ክበኩም እየ there is no such a thing ከም ዝበሃል ነገር የለን ኣዝና ርሑቕ ኢና ዘለና ኣብ ስምምዕ ክንበፅሕ ምስ ኣሜሪካ ዝተቃረበ ነገር የለን እዮም ዝብሉ ዘለዉ ስለዚ ንኢራን እንታይ ይብሎም ኣሎ ግብረ መልሲ ይብኩም እስራኤል ሃሪማያ ንስኹም ድማ ግብረ መልሲ ይብኩም እስራኤል ግን ሕጂ በጃኹም ኣይትሮም ዝብል መጠንቀቕታ ናብ እስራኤል ከም ሰደደ እዩ ዝንገር ዘሎ ነተንያሁ ከክሰምዖ ድዩ ክንርኢና ናይ ነተንያሁ ግብረ መልሲ እዚ ድማ ሓደ ካብቲ እቲ ናይ ዶናልድ ትራምፕ ተኣማንነትን ናይ ምውሳን ዓቕምን መሬት እናዘበጠ ይኸይድ ከም ዘሎ እዩ ንኢራን ጠጠው ከብል ኣይከኣለን ወሽመጥ ሕርሙዝ ከኽፍቶም ኣይከኣለን ኣፈራሪሁ ድዩ ኣጠንቂቑ ድዩ ኣጊዱ ድዩ ገለ ገይሩ ብሎኬት ገይሩ ኣይከኣለን ኢራን ወረድ ወፂያ እያ ብሓይላ እያ ወፂያ እስራኤል ድማ ሕጂ ገንዘብ ናይ ኣሜሪካ እናወሰደ ከሎ ኣካሊቲ ኣፃብዕቱ ከውፅኣሉ ጀሚሩ ኣሎ ነተንያሁ ማለት እዩ እንታይ ማለት እዩ ንእስራኤል ክቋፀሮም ከም ዘይክእል ብዓለም ደረጃ ይረአ ኣሎ ብኢራን ድማ ዓቕሚ ከም ዘይብሉ ይረአ ኣሎ እንታይ የርእየካ እዚ ኣሜሪካ ናታ ክሬዲቢሊቲ ናይ ዶናልድ ትራምፕ ተኣማንነትን ናይ ምግባር ዓቕምን መሬት ክዘብጥ ይረአ ኣሎ እዚ ድማ ዘስደምም ታሪክ ጥራይና ክንብሎ ንኽእል ዘስደምም ንቐፅል And so the president taking in a lot of information right now as it relates to what is happening in the Middle East. But the latest information, John, that we have 4 waves of Iranian ballistic missiles targeting civilian populations of Israel and new threats at this hour from Iran's IRGC that they will target U.S. bases across the Middle East if the Israelis respond to these strikes on their territory. This is a significant ballistic missile attack against Israel, the largest that we have seen since the ceasefire went into effect in the aftermath of Operation Epic Fury. And again, it's an indication that the Iranians still have some of their ballistic missiles. So ከም ትሪእዎ ዘለኹም መጀመርያ እንታይ ይብላ ኣሎ እቲ ዝተገበረ መጥቃዕቲ ናይ ኢራን ኣብ ልዕሊ ሲቪላዊ ማሕበረሰብ ናይ እስራኤል ከም ዝተፈፀመ እዩ ዝዛረብ እታ መልሓሱ ግን መሪፃ እያ ትዛረብ እስራኤል ናብ ሊባኖስ ትገብሮ ዘላ ኣብ ልዕሊ ወታደራት ከም ትገብሮ ዘላ ገይሩ እዩ ትዛረብ ወይ ኣይጠቕሶን እዩ ስለዚ ዲስቶርሽን ይበሃል እዚ ነገራት ፍርቂ ሓቂ ጥራይና ነገርካ ወይ ፍርቂ ነገር እናተዛረብካ ነቲ እስራኤል ትገብሮ ዘላ ናይ ጻድቃናትን ሰናይ ነገርን ጌርካ ናይ ምግላፅ ትኽእሎ ነቲ ካልእ ዝገብሮ ዘሎ ድማ ንሰይጣናውን ንክፋእን ከም ዝግበር ዘሎ ጌርካ ናይ ምቕራብ ኤክስፐርትስ እዮም እዚኦም ሊቃውንቲ ናት እዮም ዲስ ኢዝ ዋይ ነዚ ኩሉ ዓመታት ኩሉ ሕማቕ እናገበሩ ኣሜሪካ ከም ፅቡቅ ትገብር ዘላ ገይሩ ዝኣምን ሰብ ዘሎ እጂ ከም ትሪእዎ ዘለኹም ኢራን ትገብር ዘላ ግብረ መልሲ ኣብዚ ሕጂ ክልቲኡ ኩሉ ክትሪኦ ከለካ መን እዩ እቲ ሓላፍነታዊ ተግባር ዝወስዱ ዘሎ እንድሕር ኢልካ ሓደ ሰብ ፀቀናይ ዝኾነ ከይኮነ እንድሕር እዩ ኢራን እያ ሓላፍነታዊ ተግባር ትገብር ዘላ ምክንያቱ ዓለም ምሉእ እያ ኣስካሕክሒ ዘሎ እስራኤል ኣብ ሊባኖስ ብትገብሮ ዘላ ኣብ ውሽጢ ሊባኖስ ልኡላውነት ናይቲ ሃገር ደፊሩ ክንደይ ቦታታት ተቆፃፂሩ ክንደይ ሰብ ልዕሊ 3000 ናብ 4000 ዝቐረበ ሰብ ተቐቲሉ ኣሎ ካልኣይ ቀዛ ኣብ ሊባኖስ ይፍፀም ኣሎ እዩ ዝበሃል ዘሎ ነዚ ንዝገብር ዘሎ ማሕበረሰብ ዓለም ወላ ሓንቲ ክገብር ኣይከኣለን ግደፍ ኢሉ ክዛረብ ዝኽእል ከማን የለን ኢራን ድማ ግደፍ ኢሎም ምስማዕ ስለዛበይዎ ስጉምቲ ይወስድሉ ኣሎ ስለዚ እዚ ንሪኦ ዘለና ኩነታት ኣብ ዓለም ኣብዚ እዋን እዚ ሓደ ሓይሊ ጥራዩ ነቲ ዝግበር ዘሎ ዘይፍትሒ ደው ክብል ዝኽእል I'm not talking about China I'm not talking about Russia or America የለውን ኣብ ቃዛ 70,000 ክቐተል ከሎ ራሽያ ዝገበረ ነገር ኣይነበረን ቻይና ዝገበረ ነገር ኣይነበረን of course ኣሜሪካን እስራኤል ዝድግፍ ነይሩ ኢራን ጥራይታውን ኮደው ኢላ this is going to be ድሕሪ 50 ዓመት ኣብ ታሪክ ክዝረብ ከሎ only ኢራን እያ ጠጠው ኢላ ኣብዚ ጉዳይ እዚ ዋጋ ከፊላትሉ እያ ግን ኢራን ጥራይ ጠጠው ኢላ ተባሂሉ ታሪክ ከምዚ ይክኸውን ከምዚ ገይሩ ክዝፅሓፍ ተደምሎም ሓደ ኣብ ጎኒ ቃዛ ሓደ ዓዲ ምሉእ 2 ሚልዮን ሰብ ዝቕመጠሉ ሑፃ ክቕየር ከሎ ደው ዝበለ ሰብ ኣይነበረን ኖ ሶሪ ኢራን ጥራይ ዘይኮነስ ሑቲ ጎረቤትና እዮም ጠጠው ኢሎም ቀንዲ ካብ ኢራን ላዕሉ ሑቲ እዮም ተዋጊኦምሎም ቀይሕ ባሕሪ ዓፂኦም ብዙሕ ዋጋ ከፊሎምሎ እንታይ ዘርእየካ ታሪክ እናተፈፀመ ከሎ ዝበፅሕ ማሕበረሰብ ዓለም ኣብ እዝኖም ገጅፍ ሄድፎን ገይሩ ወይ ከዓ
معبسي دمصناي عالم قانزاناي قازاناي كالن كيسمع كمو غيرو اب عينو دما ناي صحاي وي كان برهان دابيسا غيرو كرن كسمعن كم زيدلو خوين اكت يغبرالو عالم فدهلو እዚ ኩሉ ግፍዕና ተፈጽሞ ከሎ ታማል ሓሶም ግንጥል ኢላ በዓል ኤርትራ ሰብኣዊ መሰላት ክብሉካ ኣይሓፍሩን እዮም ተደምሎም ኣብ በዓል ኤርትራ ኣብ በዓል ገለ ከይዶም ብዛዕባ ሰብኣዊ መሰላት ክዛረቡ ፀገም የብሎም እስራኤል ትገብሮ ዘላ ብግልፂ እናረኣዩ ኩሉ ንነተንያሁ ዝኾነ ነገር ክገብሩ ዘይክእሉ ዘለው ልዕሊ 70,000 ቀቲሉ ሓደ ከተማ መለሲ ናብ ሑፃ ቀይሩ ናብ ናይ ሆሊውድ ፊልም ዝመስል ጥፋት ቀይሩ ከሎ ወላ ሓንቲ የለን ኮንሲኮንስ ዝበሃል የለን ሕጂ ድማ ነቲ ዝገበሮ ናብ ሊባኖስ ገጽ ቀይሩ ወድማ ሓያል ከይደሉ ደቲ ደባው ክፋልናቶም በቃ ኦሬዲ ሰብ ካብ ጉዒዙ ካብ ሌታን ሪቨር ንላዕሊ ገጽም ከይዲሉ ኣሲድዎም ኣሎ ኩሉ ዝና ተፈጸመ ከሎ ኣሜሪካ ኣጆኻ ነተንያሁ ዓርከይኻ ይብል በቲ ድማ ገለ ናይ ቃዛ ቦርድ ክንገብርና ፒስ ቦርድ ደገለ ዶና ተባሃለ ጾታታት ይጽወት ማለት እዩ ሽፋን ትገብር ዲፕሎማቲካል ካበር ትብ ወታደራዊ ሓገዝ ትብ ገንዘብ ትብ ኩሉ ዓይነት ስለያዊ ሓበሬታ ትብ እንደን ነቱን ኮ ግደፍ ዝበለካ ድማ ተዛሪኻ ከተጥፎ ኢልካ ትበገስ ማለት እዩ ናብ ኢራን ዝተገበረ ጉዕዞ ድማ እሱ ነይሩ ኣይሰርሕን ስለዚ ኣጋይን ሕጂ እንታይ ይብሎም ኣሎ ነዚ ንሕና ዝገበርና ኣብ እስራኤል መጥቃዕቲ እስራኤል ናብ ኢራን ግብረ መልሲ እንትህቢባ ናብ እስራኤል ጥራይ ኮናን ግብረ መልሲ ክነብታይዳ ናብቶም በይዛት ናይ ኣሜሪካ ኣብ ኩሉ ከባቢና ዘለው ግብረ መልሲ ክነቢና እዮም ዝብልዎ ዘለው ዶናልድ ትራምፕ ድማ እዛ ዘረባ እዚኣ ይፈትዎን ምክንያቱ ሂ ሪሊ ዋንትስ ዲል ይደሊ ከም ዘሎ እዩ ዝነገር ነይሩ ቢቢ ነተንያሁ ነቲ ብኮናቱ ስለ ዝፈለጠ immediately he reacted ንዑነ ጽግዎ ጽጉምትናቱ ከም ዝወሰደ እዩ ዝነገር እንታይ ገይሩ let's see እስራኤል ተግብረ መልሲ በመጀመሪያ ክንሪ News out of the Middle East, where Israel says it has struck military targets in western and central Iran. It comes just hours after Iran fired multiple waves of missiles at Israel, the first time it's launched attacks since the ceasefire came into effect in April. And these images we can bring you now are from a few hours ago, and they show missiles in the sky over northern Israel. The Israeli military says they were all intercepted. No injuries have been reported. Iran's Islamic Revolutionary Guard called ከም ትሪእዎ ዘለኹም እስራኤል ድማ ብግዲኣ ግብረ መልሲ ከም ዝወሰደት እዩ ዝንገር ዘሎ ናብ ኢስፋሃን 2-3 ከተማታትን ዓበይቲ ቦታታትን ኣብዞም ክበኩም The latest from West Asia today marks the 100th day of the war in West Asia. And for the first time since the ceasefire was agreed in April, Israel's military said it detected multiple missiles fired from Iran. The Iranian missile fire came hours after Israel's Okay, ZG ክኸውን ከሎ again shows terrorism. The Israel's emergency services reported no direct casualties. Meanwhile, Celebration said it had struck military targets in western and central Tehran. Iranian state media reported explosions. ከም ትሪእዎ ዘለኹም ኣብዚ Israel Defense Forces comes about the Israeli Air Force struck military targets belonging to the Iranian terror regime in western and central Iran a short while ago. ስለዚ ዶናልድ ትራምፕ ዝልምኖ ዝነበረን ዝሓቶ ዝነበረን ነፂጋ እስራኤል ኦልሬዲ ኣብ ውሽጢ ኢራን ግብረ መልሲ ሂባ እዚ ነፍሱ ዝኻለ ዓብ ምዕራፍ እዩ እስራኤል ናብ ኢራን መጥቃዕዓ ከተጥቅዕ ምኻላን ዕላማታት ክትሃርም ምኻላን ዘገርም ኣይኮነን ናይ እስራኤል ዓቕሚ ኣይትኽእልን እያ ዝበለ ሰብ የለን ርዱ እዩ ንዶናልድ ትራምፕ ግደፍ እናበሎም ነዚ ክገብሩ ምኻሎም ግን already this tells you everything the dynamics na begotsu khayt Tehran. Iranian state media reported explosions in Tehran, Tabriz and Isfahan shortly after the announcement. The Israeli military accused Tehran of choosing what they described as the path of terror. Israel added that despite of Iranian attacks, the Israel Defense Forces would continue operating throughout Lebanon and intensify actions against Hezbollah. The Zionist army must stop its attacks on southern Lebanon and its suburbs. If it So ከም ትሪእዎ ዘለኹም እቲ ጉዳይ ናብ ባእስን ናብ ኩናትን ሰጊሩ ከም ዘሎ ኢና ንርኢ ዘለና ህዝቢ ኢራን ኣብ ጎደናታት ኮፍ ኢሉ ባይ ዘ ወይ ከምዚ ኢሎም ድጋፍ ናይ ሰራዊቶምን ናይ መንግስቶምን ኣብ ዝብሉ ዝነበሩ መጀመርያ ነቲ መጥቃዕቲ ናይ ኢራን ናብ እስራኤል ዝኸይ ዘሎ ቀዳሞት ሰኣልዎ ሰም እዮም ነይሮም ብሰማይ ክሓልፍ ከሎ ነቲ ምልክታት ስኢሎም ናብ ሶሻል ሚድያ ዘውርድዎ ነይሮም ፅቡቅ ዲ ሕማቅ ብዘየገድስ ግን ኦልሬዲ ህዝቢ ከምዚኣ ኢሉ ከም ዝነበረን ግብረ መልሲ ክመፅእ እናፈለጠ ከሎ ከመይ ዓይነት ህዝቢ ኣነ ግርም እዩ ዝብለኒ ኣብ እስራኤል ተኽሱ ክመፅእ የላ ህደም ተባሂሉ ኩሉ ሰብ ትሕቲ መሬት ይዛቱ ኣብ ኢራን ተኽሱ ክመፅእ ምዃኑ ዝፈለጠ ሰብ ናብቲ ጅራፊዮርታት ናይቲ ከተማ ወፅዩ ባንዴራ ናይቲ ሃገርና ወሰደ ኣብ ጎኒ ህዝብናን መንግስትናን ኣለና ዝብል ህዝቢ ኣሚን ከምዚ ኣነ ርያ ይፈልጥን እየ ውግእ ክካየድ ከሎ ሰብ መሕብኢ ዝደሊ these people are different ነዚ ኩሉ 4 መዓልቲ ኣሜሪካን እስራኤልን ከይረብረባ ክድብድባ ከለዋ እቲ ህዝቢ ኣብ ፅርግያ ይውዕል ነይሩ ኢሎም ምሸት ኩሉ ግዜ
ቀትር ምሸትን እናተመላለሰ ህዝብሲ ኣብ ጎደና ባንዴራ ሒዙ ተጠውብል ነይሩ this is ዝካለ ነገር እዩ ማለት I really don't understand ኣይክርዳን ይከል ናብቲ ናይ መወዳእታ ትዝክርዎ ተኮይንኩም ኣምፂና ነርና ዶናልድ ትራምፕ ብሙሉእ እቲ ናይ ኤሌክትሪክ መመንጨዊ ናይ ተሓዲ ፓወር ፕላንትስን ካልእን ኩሉ ቢንቶታትን ክድምስሰ ኢሉ ኣብ ዝፈከረሉ እንታይ ገይሮም ነቲ ፓወር ፕላንትስ ሰባት ኣብኡ ተሰሪዖም ኢድ ንኢድ ተታሒዞም ኣብ ዝቅተለና ኢሎም I mean this is crazy ጽላልያ ኮይኑ ይትስማዓካ ኣሜሪካ ዝኣክል ክገብር እየን ዝብል ዘሎ እሞኻ መጀመርያ መዓልቲ ተኽስናቱ ኣብ ቤት ትምህርቲ ልዕሊ 150 ዝኾኑ ቆልዑ ዝቐተለ መዓት ዕንወት ዘውርድ ዘሎ መግለፂ ዘይብሉ ቦምባታት ዘዝንብ ዝነበረ ሓይሊ ዘገርም እዩ ብዝኾነ ግን መኸተ ናይቲ ሰራዊት ጥራይ ዘይኮነስ ናይቲ ህዝቢ እውን ይስዒርዎ ንኣሜሪካ ተጠዋቢልዋ ዝበሃል ንሳቶም ዝደልዩ ዝነበሩ ህዝቢ ኢራን ተንስዩ ናዕቢ ክገብር ነቲ መንግስቲ ቃል የሎ እቲ ዘጋጠመ ድማ ህዝቢ ንዓታቶም ነቲ ትካላት ናቱ ዝከላኸል ንዓና ቀቲልካ ቅተሎ ንዓና ምስ ቀተልካ ነዚ ቦታ እዚ ኣቃፅሎ ወይ እውን ነዚ ከተቃፅል ተኮይንካ ንዓና እውን ኣይትግደፈና ዝብል ዓይነት ህዝቢ ስለ ዝረኣዩ ነቲ ዕላማታት ናቶም ከም ዘይሰልጥ ዝገበረሎም ስም እዩ እዚ ኣብዚ ከም ትሪእዎ ዘለኹም እቲ ኩነታት ናይ ብሓቂ ኣብ ዘስደምም ደረጃ ይኮይኑ ዘሎ እስራኤል መጥቃዕቲ ጌራላ እቲ ዕንወት ናቱ ምስ ግዜ ይክረአ now from a few hours ago and they show missiles in the sky. Iran's Islamic Revolutionary Guard called US President the Israeli Prime Minister not to retaliate. Well, for more, we can speak with our BBC Persian Washington correspondent, Kashaya Janadi. Kashaya, it seems like Israel has not heeded President Trump's request not to retaliate, and things have escalated since we spoke to you an hour ago. ከም ትሪእዎ ዘለኹም ሓደ ካብቲ ኣዛረባ ኣርእስቲ ኮይኑ ዘሎ እስራኤል ንኸይትትኩስ ዶናልድ ትራምፕ ብዙሕ እዩ ፈቲኑ ንነተንያሁን ክድውለሉ ምዃኑ ይዛረብ ነይሩ እስራኤል ግብረ መልሲ ንኸይትህብ ምክንያቱ እስራኤል ንበዓላቲ ኣብ ሊባኖስ ኣብ በይሩት ዝገበረቶ መጥቃዕቲ ኣንጻርቲ ንዶናልድ ትራምፕ ክገብሮ ዝፍትን ዝነበረ ምቁራፅ ናይ ተኩስ ጥሒሳያ ትገብር ነይራ ስለዚ ኢራን ድማ ግብረ መልሲ ዝሃበት ስለተጣሕሰ እዩ እስራኤል ድማ ሕጂ ናብ ኢራን ገዛ ከይትትኩስ ዘረባ መጠንቀቕታ ወይ ምሕፅንታ የመሓላልፍ ነይሩ እስራኤል ነተንያሁ ድማ ንዶናልድ ትራምፕ በዓል ኣዴኻ ትፈልጥ ኢሉ ናብ ኢራን መጥቃዕቲ ገይሩሎ ስለዚ እዚ እንታይ ፅልዋ ክህልዎ ይኽእል Yes, it seems so. And the Iranian state TV just reported that explosions had been heard in Tehran, Tabriz, northwestern of Iran, and as well as Isfahan, central Iran. Israeli military, the IDF, has also reported that in retaliation to Iran's attacks, they've hit targets in western and central Iran. There is no indication what targets have been hit in either state IDF statement or the Iranian television reports, and we don't know whether there are casualties or not. It's still in the very early stages of reports coming out of Iran, so we are waiting for more. All right, Kashaya, thanks very much for getting. So in terms of the بحفشة إيران إسرائيل بإيران قدس علامات تبريز بهالكتمام إسفهان بهالكتمام معكل وتدرى علامات زبالتهم حريمة خمسة لأن بلك exact الانتهاري مع لقن سابجي تفلتنا اللي يبلو كابقات شيء لما دونالد ترامب قدفنا بلو نتنياهون من السناتون بيناوس كنت وشيد خمسة لا يزنقر زيزقر ما يكونن ونياتو دونالد ترامب ناي مزاز أعمى لإسرائيل كم زي بلون فلتينا بقمت على نتنياهون دونالد ترامب نفس دليل وكتويا خمسة خالة كم زخيلن أمزح على في عامة منفقن تدقاقا من زرعانايون زنت أرنايون كنتات تلوسيو حجوون انتقونا دونالد ترامب كابتو زلو سأقام كوت سيقول دايكل النزبل again حركة بتازارة بارسو زلوسيو Multiple explosions heard in Tehran, Tabriz, and Isfahan. Let's bring in Alan Fisher, who's live for us in Washington, D.C. Alan, Donald Trump picked up the phone. He called Netanyahu. He asked him not to do this. He wanted him to hold off on any kind of strikes on Iran to make sure that whatever deal he's working on with Iran would not be put into jeopardy. Do you think that these strikes that Netanyahu has obviously launched and given his go-ahead to be carried out, do you think So times will zallo bzakham samom zallogum Donald Trump betadagagami waywun telephone dawilu Netanyahu متقعتن خيقبرن نتيمس إيران سقبر زولو سممي أب حدقا كيو دخون كم استمحصنو يزنقر زولو زنتاي مالتيو زي قد استاقيرات الكالا إيران انت تتقوستو دمان دحر تخلاخي الكايا لخاقنكا تدي هاريمكا غينو دين بتانو سقبر زولو أي تسأيق اللي إيلو كم استمحصنو زكر كوينو من يتزل على حيلي زولو أب منقوم كرتيم كتريخ اللها نتنياهو مخانين تسرار له مالتيو سكن اسمع يوم that could actually derail these negotiations now?
Well, to be clear, let's make it absolutely certain that Donald Trump had that conversation with Benjamin Netanyahu. He said he did. So publicly and quite openly, he urged restraint on the Israeli Prime Minister. It appears that that was either misdirection, which would have big question marks about the future diplomatic direction of talks with Iran, or Benjamin Netanyahu did have that conversation and simply decided to defy the US president. Donald Trump told reporters that he wanted to make sure that effectively there was a lid kept on the trouble, that Israel had its attack on Lebanon, the Iranians had responded, therefore they had, in his words, both had their fun, but now they had to effectively stop to allow negotiations between the United States and Iran to continue, and he believed that there was a deal close by. Now, ብሓፈሻ ከም ትሪእዎ ዘለኹም መጀመርያ ርግፀኛታት ክንከውን ኣለና ዶናልድ ትራምፕ ደው ኢሉሉ ነይሩ ንናይ እስራኤል ፕራይም ሚኒስተር ኢሉ ዳ እምበር ገይሩ ወዲያ ይገበሮን ርግፀኛታት ኣይኮናን ካልእ ብናይ ዶናልድ ትራምፕ ዓይኒ ክረአ ከሎ እስራኤል ካብ ስምምዕ ወፃኢ ኣብ በይሩት መጥቃዕቲ ኣካይዳ ስለዚ ኢራን ድማ ግብረ መልሲ ናብ እስራኤል ሂባላ ስለዚ ክልቲኦም ንናቶም ስጉምቲ ወሲዶም ስለ ዘለዉ ኣብኣ ክተብቅዕ ኣለዋ እታ ጉዳይ እስራኤል ግብረ መልሲ ክትብ የብላን ኣብ ምባል እዩ ነይሩ ምክንያቱ እስራኤል ግብረ መልሲ እንተሂባ ኢራን ነጊራ ስለ ዝነበረት ንሳ ድማ ግብረ መልሲ ክትብ ምዃና ስለዚ ነገር እቲ ኩናት ክቕፅል ፋሕ ክብል ከም ዝኽእልን ዶናልድ ትራምፕ ድማ ፋሕ ክብል ይደሊ የለን ምክንያቱ ፋሕ ደኢሉ ክእክቦ ስለዘይክእል ዓቕሙን ስለዘይብሉ ጠጠው ከብሎ ሃገራት ዓረብ ድማ ቶም ኮላተራል ዳሜጅ ማለቶም ኣብቲ ኩናት ዝሞቱ ኣብቲ ኩናት ዝጉድኡ ሃገራት ክኾኑ እዮም ቅድሚ ቅርብ ተለይ ሓንቲ ኣርቲክል ርፅአ ንሄ ናይ ስዊስ ኣርቲክል እዩ ጥንቅቕ ኢሎም እዮም ዘውፅኡ ብዙሕ ከምታት እንዳይወፅኡን እዮም ግን ዱባይ ሲ ካብዚ ፀገም ዝተወፅእ ዶ ትኸውን ሕልሚ ናይ ዱባይ የበቅዕ ዶ ኸውን ወይስ ይቕፅል ዝብል ምልክት ሕቶ ዘለዎ ሄድላይን ይርፅአ ንሄ እንታይ ማለት እዩ ኣገይን እዚ ኩናት እዚ ድሕሪ ሚእቲ መዓልታት ይምለስ ምህላው ነተን ሃገራት ክሳዕ ክንደይ ፅልዋ ክህልወን ከም ዝኽእልን ናበይ ገፀን ክኸዳ ከም ዝኽእላ እዮም ዝነግሩ ዘለዉ ስለዚ ዶናልድ ትራምፕ እቲ ዘለዎ ዓቕሚ ናይ ምቁፅፃር ዓቕሚ ወይ እውን ደው ናይ ምባል ወይ እውን ነቶም ሃገራት ናብትን ብፍላይ ነተንያሁ ንኢራን ክቋፀራ ይክእልን እዩ ክሰማማዕ ጥራይ ዝኽእል ምስ ኢራን ንኢራን ክሰማማዕ ክቋፀራ ስለዘይክእል እያ ጣውላ መፅኡ ዘሎ ንነተንያሁ ግን ክቋፀሮ ምተገብአ መብዛሕትኡ ሰብ ከምኡ ዝብል ኣሜሪካ ሲ ኣብ ልዕሊ እስራኤል ሲ ፅልዋ ክህልዋ ምተገብአ ግን ኢትስ ኳይት ዲ ኦፖዚት እስራኤል እያ እታ ዝለዓለ ፅልዋ ዘለዋ ኣብ ልዕሊ ዶናልድ ትራምፕ and this is shocking ንምብዛሕትኡ ሰብ ማለት እዩ It appears that obviously the Israeli Prime Minister decided to act without the permission of the US President. That seems more likely than the idea of Donald Trump being involved in public misdirection, and that will have consequences for his relationship with Donald Trump going forward. It's clear there has been an element of frustration from Donald Trump towards Benjamin Netanyahu. From the conversation that they had a week ago, where he used several expletives to Benjamin Netanyahu and told him that whatever he was doing in Lebanon was actually screwing up the possibility of a peace deal with the Iranians, to this latest incident where it appears, if Donald Trump is to be taken at his word, he told Benjamin Netanyahu not to do anything more, not to be no more response, and that will get in the way of any possible peace. ብሓፈሻ ኣለንከነ ኣብ ካልእ እውን ብብዙሓት ሚድያታት ሰሊኹ ወፂኡ ዝበሃል ዝነበረ ዋላ ነዚ ሕጂ ዝብልዎ ዝነበሩ እቲ ናይ ኣክሲዮስ ጋዜጠኛ ብራክ ሮቪድ ዝበሃል እውን ምስ ዶናልድ ትራምፕ ተደዋዊሉ ከም ዝነበረን ነዚ እሶም ዝብልዎ ዘለዉ ዳርጋ መጥቃዕቲ ከይካየድ ናብ እስራኤል ኣበርቲዑ ይምሕፀን ከም ዝነበረን ኩነታት ካብ ቁፅፅር ወፃኢ ንኸይከውን ይፅዕር ከም ዝነበረን ዶናልድ ትራምፕ ነታ ምስ ኢራን ዝዛረባ ዘሎ ክኸስራ ከም ዘይደሊ ዘሎን ናብ ኩናት ምምላስ ከም ዘይዋፅኦ ተረዲእዎ ስለ ዘሎ ብገለ መንገዲ ነታ ኩነታት መዕለቢ ክረኽበላ እዩ ዘሉ ዘሎ ነተንያሁ ግን ብርግፅ ክሰምዖ ድሌት የብሉን ቅድሚ ዝተወሰነ ግዜ እውን ትዝክሩ ኢኹም ዶናልድ ትራምፕን ንሱን ኣብ ቴሌፎን ከም ዝተባእሱ ዝገልፅ ሓበሬታ ሰሚዕና ነርና ኣብቲ ዘረባ ድማ ዶናልድ ትራምፕ ነተንያሁ ማለት እዩ ንስኻ ፅሉል ኢኻ ከቢድ ቃላት ተጠቂሙ ፅሉል ኢኻ ንስኻ ትገብሮ ዘለኻ ብዓለም ተፀሊእካ ጥራይ ዘይኮነስ ንእስራኤል እውን ከም ዝፅላእ ከም ትፍንፈን ጌርካ ኣለኻ ኣነ እንተዘይህሉ ኣብ እስር ቤት መሃለኻ ክሳብ ሕጂ ኣነ ተኸላኺለልካ ዘለኹ ዝመስል ናይ መፈራርሒ ቃላት ከም ዝተጠቐመሉ ዝገልፅ ነይሩ ብዙሓት ግን ድራማ ንክገብሩ ዝገብርዎ ዘለዎም በርክሳዕ ክንዱ ባእሲ ዘለዎም ሰባት ኣይኮኑን ዶናልድ ትራምፕ እውን ከምኡ ንክብል ዓቕሚ ዘለዎ መራሒ ኮነን ዝብል ብዙሕ ሚምስ ወፂኡ ነይሩ
ምክንያቱ ነተንያሁ ከምኡ ክብል like I don't know ዶናልድ ትራምፕ ኣብ ካልእ ሰብኣይ ክመስል ይኽእል እዩ ኣብ ነተንያሁን እስራኤልን ክበፅሕ ከሎ ግን ብዙሕ ስብእነት ኣይረኣናሉን ስለዚ ከምስሉ ከምዚ ኣብ መንጎኦም ባእሲ ከጋጥም ዝኽእል እሞ ዶናልድ ትራምፕ ተቆጢዑ ስጉምቲ ክገብር ዝኽእል ዓይነት ገይሮም እዮም እንዲኦም ኢንሲኒየት ክገብሩ ወይ ከምኡ ዓይነት ስእሊ ከርእዩና እንዲኦም ዝፍትኑ ዘለዎ ግን ክንሰምዖ ጥራይ ዘለና እምበር ኣነስ ኣብ ባይታ ክሳብ ዘይረኣኻ ክእመን ዝኽእል እዩ ኢለ ከኣምኖ ዝኽእል ኣይኮነናን I cannot see ኣነስ ኣይረኣየንን እዩ ዶናልድ ትራምፕ ንነተንያሁ ሕማቕ ክገብር ዓቕሚ የብሉን ባህላይ ያኒ ብዓይነ ብሎጂክ ክትሪኦ ከለኻ ኣሜሪካን እስራኤል ሕማቕ ክትገብር ወይ እውን ስጉምቲ ክትወስደላ ሙሉእ ዓቕሚ ኣለዋ ኢኻ ትብል ግን ኣብ ባይታ ክንሪኦ ከለና ከምኡ ይኮነን እቲ ኣሜሪካ ዝበሃል ክሳዕ ክንደይ እስራኤል ብክንደይ መንገዲ ሒዛቶ ከም ዘላ ንሚድዩ ይትበሎ ንፖለቲኩ ንኮንግረሱ ንሰነቱ ይትበሎ ስለዚ ኩሉ ነገር ኣብ ኢዶም ስለ ዘሎ ንዶናልድ ትራምፕ ከዕንውዎስ ኣብ ኢዶም እዩ በሚድያ ገይሮም ጥራይሲ ሓደ 6-7 ሓበሬታ ውፅኦም ዓጠቕጠቕ ከብልዎ ክእሉ እዮም ስለዚ ኣብ ቤት ፍርዲ ዶ ገለመለ ዶ ገይሮም ከመጅንንዎስ ክእሉ እዮም that's why he knows ነምስ እስራኤላውያን ክገጥም ከም ስለ ዘሎ እቲ ኩነታት ከም ንሪኦ ዘለና it's just incredible ከምዚ ዓይነት ነገር ኣይፅበን ኢኻ ግን ከም ወትሩ ዘገርም ነገር ኣይወሓደን ኣብዛ American. I mean, these two have spoken on the phone multiple times, Netanyahu and Donald Trump. Could it be that we're hearing one thing in public and then these two discuss another thing in private? I mean, could Donald Trump have told him, okay, Netanyahu, go ahead, launch sort of a limited response and then let's leave it at that? Could that kind of conversation have taken place? Look, it would be wrong to speculate on what could have taken place. ያ ማለት ዝብሉ ዘለው ኣብዚ ኣብ ደገ ንሪኦ ዘለናን ብውሽጢ ንሪኦ ዘለናን ኩሉ ግዜ ሓደ ከም ዘይኮነ ዝፍለጥ ኮይኑ ምናልባት ኮንዶኾን ኣብ ደገ ከይት ትኩስ ዝበሎ ብውሽጢ ግን ሓንቲ ግዜ ከይትካሃረም ኢልዎ ክኸውን ይኽእል ይብሎ ኣሎ ግን just there's so much to speculate ይብሉ ኣለው ብዙሕ ነገር ክትዛረበሉ ትኽእልን ክትማጎተሉ ትኽእልን እዩ ዘሎ How this ends well for President Trump, and I cautioned that from day one. And I fear that he's going to have to get out of this in a way which, if you compare it to, say, the Obama deal that he's always ridiculed, it's going to end up being, I would imagine, something that's very hard to deny will be an ignominious retreat and failure. As a result of Donald Trump's... So, መብዛሕትኦም ዋላቶም ደገፍቲ ናይ ዶናልድ ትራምፕ ዝነበሩ እዮም ኣሚን ካብዚኣ ኩነታት እዚኣ ካብ ስዕረት ወፃኢ እንታይ ክረክብ ይኽእል ዶናልድ ትራምፕ ብኸመይ ክወፃእ ዝኽእል እዛ ጉዳይ እዚኣ ላይክ ሲሪየስሊ ዶናልድ ትራምፕ ብከምዚኣ ዓይነት መንገዲ ነዚ ኩነታት ስዒርዎ ክወፅእ እቶም ዓንጃላት ኣለዎ ኣብጥቁ ኪድ ውግእ ጥራይ ጀምር ዝብልዎ እንታይ ከጋጥመካ ኣይግድሶም ኪድ ውግእ ጥራይ ጀምር ይብልዎ ብፍላይ እቶም ናይ እስራኤል ደገፍቲ ከምኡ እዮም ዝብልዎ ዘሎ ቀፅል ጥራይ እታ ኩናት ከተዋፃእካ ትኽእል እያ እንታይ መፀካ ኣይግድሰናን እዩ ግን ኪድ ኣብታ ኩናት ተመለስ ዕድልካ ረ ይብልዎ ኣሎ ኩሎም እቶም ወታደራዊ መኮንናትን ሓለፍትን ናቱ ድማ እዚኣ እንድሕር ጌርና እዚኣ ክገብሩና እዮም እታሶም ዝገብሩና ድማ ከባድ እያ ንሕና ንገብሮ ቅድሚ ሕጂ ደብዲብና ኢና ዘይገበርናዮ ደብዳብ የለን ዘይተጠቀምናሉ መሳርሒ የለን ኩሉ ተጠቂምና ኢና ውፅኢት ግን እንታይ ምፅኢልና ወሽመጥ ሕርሙዝ ተዓፅዩ ኢራናውያን ድማ ነቲ ሚሳይላቶም ከዓ ክንዕንወ ይከኣልና ስለዚ ካብታ ቅድሚ ሕጂ ዝገበርናዮ ወፃኢ ክንገብራ ይንኽእልና ንሳቶም ግን እታ ቅድሚ ሕጂ ዝገበርዋ ክንምንታይ ክሳራ ምፅያትላ ንሪኣ ኣለና ኢሎም ሰው ከማ እንድሕር ደጊሞም ኢልና ኣብዚ ቦታ እዚ ቦታ ክህልወና ኣይኮነን ኢሎም ስለዚ ንዓ ኣፀባቢቕካ መንገዲ ቀይርካ ጥበብ ጌርካ ፈራሪካ ገለ ጌርካ ሰተት ኢልካ ውፃእ ወላ እውን ውግእ ክንገብር ተኮይና ብካልእ መንገዲ ብእገዳን ብዕፅዋን ኣብ ውሽጢ ዓዲ ጌርካ ሰለማዊ ሰልፊ ጌርካ ብሲኣይኤን ገለ እንትደይ ኮይኑ ፊት ንፊት ገጢምካ ክመፅእ ዝኽእል ነገር የለን ይብልዎ ኣሎ ውፅኢት ናይቲ ዝገበሩ ቀዳማይ ኩናት ሕጂ ፀብፃብ ክቦ ይብዚ failed war of choice. We have replaced and killed the older dying Suleiman Khamenei with a younger, more radicalized Khamenei. The Strait of Hormuz was open, now it's closed. 12 servicemen have died. Thousands of Iranians and Lebanese have been killed. Our Gulf allies now are retreating and seeking new alliances. Our bases are under attack. The price of gas has gone up to $4.50, and according to the Trump administration, it's going to keep የቀኒየልና ዶናልድ ትራምፕ ክንብለሉን ዝግባአና ነገራት ኣሎ መጀመርያ ሳላ ዶናልድ ትራምፕ ብምርጫው ዘሊሉ ዝኣተወ ነተንያሁ ክሕጉስ ኢሉ ዝኣተወ ኩናት ወሽመጥ ሕርሙዝ ክፉት ዝነበረ ተዓፅዩ ኣሎ ኢሉ ዝኣሪጉ ምስ ሞተ ፋሕፋሕ ክትብል ትኽእል ዝነበረት ሃገር እቲ ዓሊ ኸመነ ብሙሽጠባ ኸመነ ብንእሽተይ ወዱ ስልጣን ከም ዝሰጋገር ጌርና ኣለና ዓበይቲ ጀነራላት መይቶም ድሕሪኦም መንክትኮም ኢልና ክንፃወት ንኽእል ዝነበርና ካልኦት ጀነራላት ኣዝዮም ዝፀልኡና ስምብራት ናትና ዘለዎም ነቲ ስልጣን ክርከብዎ ክኢሎም ስለዚ ከነ ወታደራዊ ማዓስከራት ናትና ከም ድሌትና ንሕንብጠሉ ዝነበርና ሎሚ ዓጠቕጠቕ ኣቢሎሞ ማንም ዘይሰፍረሉ ቦታ ገይሮም ኣለዉ መሻርክትናን
ንቁጠባና ኣዝዮም ኣገደሲ ዝነበሩ ሃገራት ዓረብ ንህላውዮም ዝቃለሱ ዘለውን ካባና ወፃኢ ናይ ሴኩሪቲ ፓርትነርስ ኣብ ምንዳይ ዝርከቡ ዘለዉ እዮም ነዳዲ ታሕቲ ዝነበረ ናብ 450 ናብ 5 ገጽ ከም ዝኸይድ ገይርዎ ስለዚ የቐኒየልና ዶናልድ ትራምፕ ንኩሉ ስግንጢር ጌርካልና ወላ ሓንቲ ፍረግና የፍረኻት ወላ ሓንቲ ለውጢ ይምፃኻልናን ሕጂ እውን እንተኾነ ብዝገደደ ስዕረት ኢኻ ትወፅእ እምበር ካልእ ከተምፅኦ ትኽእል የለን ናበልዮም ጀብልዎ ዘለዉ and it's true ካል ነገር የለን there's no a good way out ጽቡቕ ነገር ነፍሲ ወከፍ መዓልቲ ዝሓለፈት ብጽቡቕ መንገዲ ክወፅእ ከም ዘይክእል ከምዛ ናይ ኣፍጋኒስታን ኣብ መወዳእታ ንብረትካ ገዲፍካ ብቢልዮናት ዝትመና ፅዋራትካ ገዲፍካ ኣብ ነፋሪት ሃዲምካ ሃፅ ኢልካ ዝጠፋእካዮ ከማ ጥራይና ክንርኢ ንኽእል እምበር ኩላቶም ቶም ወላ ንዶናልድ ትራምፕ ነቲ ሰራዊት ናይ ኣሜሪካ ዝፈልጥዎ ዝድግፍዎ ገባባቱ ዝፈልጡ ኩላቶም ናይ ቀደም ጀነራላቶም መዋፅኦ ይረኣዮም የለን መዋፅኦስ ይረኣዮም የለን ኢራን ወላ ሓንቲ ክንገብራ ይንኽእል ኢና እዩ ዝመስል ዘሎ ኢራን ድማ ፈቲና ፀሊና ሱፐር ፓወር ኮይና ትመፅእ ኣላ ብዓለም ወሽመጥ ሕርሙዝ ኣብ ኢዶም እዩ ባቤል መንደብ ድማ ክቋፀርዎ እዮም እዚኣ ተቐንዲ ትሕሞም ዘለና ወሽመጥ ሕርሙዝ ጥራይ ኣይኮነ ዝሕሞም ዘሎ ባቤል መንደብ I mean, look at this. እዚኣ እንታይ ከርእየኩም ደልየ መሲልኩም ወሽመጥ ሕርሙዝ ኦልሬዲ ዝተወድአ ገይሚሱ ዝተወድዩ ኣብ ሊባኖስ ንዝግበር ዘሎ ኩናት እዮም ንእስራኤል ዝሃርምዋ ዘሎ ኣብ ሊባኖስ ዘሎ ኩነታት ስለ ዘኽፋእኩም ግብረ መልስን እስራኤል ንባለና ኢሎም ኣብ ሊባኖስ ዘሎ ሕዝብላ ሓያል እዩ ሓያል ዝኾነ ቃልሲ የርኢ ኣሎ ኣብ የመን ዘሎ ሑቲ ግን ኣፀቢቑ ካብ ዝዓቢ ምክንያቱ ሃገር ኣለዎ ወደባት ኣለዎ ኩሉ ነገር ዘለዎ እዩ ሑቲ ድማ ንባቤል መንደብ ኣብ ኢዱ እዩ ዘሎ ኢራን ድማ ንሑቲ ፅቡቅ ጌራ ከተሕይላ እያ ምክንያቱ ኣብ ወሽመጥ ሕርሙዝ ጥራይ እኹል ለቨሬጅ ኣይኮነን ወላ እኳ እኹል እንተኾነ እሱ ጥራይ እኹል ኣይኮነን ባቤል መንደብ ድሕሪ ወሲኽካሉ ንኢራን ከንዕቕ ዝኽእል ሓይሊ የለን I mean, China is very powerful. Russia is very powerful. ግን ራሻ ዓፂያትካ ክትዓፅወካ ይትኽእል ድዕፆ ነገር የለን ራሻ ዘሎ ራሻ ክትዓፅዎ ትኽእል ሃገር የለን ነዳዲ ክትክልክለካ ትኽእል ወይ ገለ መለ ራሻ ኣዝዩ ርሑቕ ዘሎ ቦታ እዩ ናይ ኢራን ግን እቲ ፅልዋ ብኒኩለርን ብኣፅዋርን ዘይኮነ በቲ ጂኦግራፊ እዩ ወሽመጥ ሕርሙዝ ገጥ ኣቢሎም ኣረጋጊፆም ኣለው ኣብ ባቤል መንደብ ድማ ብታሕቲ ታሕቲ ነቲ ሑቲ ዝበሃል ዘድሊ ስልጣነ ሂብዎ ኣለው ኦልሬዲ ንሱ ድማ ብሓንቲ ድምፂ ናቶም የስ ክብል ትኽእል እዩ ስለምንታይ ብዙሕ ረብሓ ከምፅእ ኣሎ ከም ዝኽእል ይፈልጥ እዩ ብፍላይ ኣነ ዝግምቶ ማለት እዩ ኣብቲ ወሽመጥ ሕርሙዝ እንድሕሪ ብዙሕ ገንዘብ ክእትዉ ጀሚሮም ኢራን ሑቲ ክጅምር እዩ ነቲ ባቤል መንደብ ክዓፅወ ክብል ወይ ገለ ነገር ክፈጥር እዩ ስለዚ ከም ንሪኦ ዘለና ሑቲ ከምኡ እንድሕር ገይሩ ድማ ኤርትራን ጅቡትን ድማ ረብሓ ኣለወን ኣብኡ ምክንያቱ ዖማን እኮ ውግእ ጌራ ይኮነት ረብሓ ትረክብ ዘላ ኣብቲ ቦታ እቲ ስለ ዘላ ኢራን ትገብሮ ዘላ ዖማን እውን ዝምልከት እዩ ምክንያቱ በቲ ሓደ ከላ ዖማን ስለ ዘላ ስለዚ እዚ ንሪኦ ዘለና ዳይናሚክስ ብፍላይ ኢራን ትበሃሲ ንኤርትራ ብዙሕ ረብሓ ከተምፃላ ትኽእል እያ ከይፈተና ወይ ንሕና ደሊና ወይ ፅዕርና ደይኮነስ ኣብታ ቦታና ከለና ተደላይነትና ላዕሊ ምፅኦሞ ዘለዉ ሶም እዮም ኣብ ልዕሊኡ ድማ ብመንገዲ ሑቲ ገይሮም ነቲ ከባቢና ክልክትዎ ስለ ዝኽእሉ ተተለኮተ ድማ ኤርትራ ትበኽየሉ ምክንያት የብላን ዝበኽዩ ይብከይሉ ንዓና ዝልኩተና የለን ሑቲ ንዓና ክዓፅኡና ይክእሉን እዮም ንሕና ጎረቤቶም ምዃኖም ይፈልጡ እዮም ኣብ ጉዳዮም ናቶም ድማ ወይ ምስኦም ኢና ወይ ኣንፃሮም ኣይኮናን ርግፀኛታት እዮም ኣብኡ ኤርትራ ፀገም ናቶም ከም ዘይኮነ ፀገም ናቶም እንተኮይኑ ኩሉ ግዜ ዝጠቕስዎ እሱም ጅቡቲ ሰም ኤክሰንት ሶማሊላንድ ድማ ቀንዲ ተደጋጋሚ ዝጠቕስዎ ሃገር እሱ እዩ ንኤርትራ ሓንቲ መዓልቲ እውን ብሕማቕ ዓይኒ ጠሚቶም ኣይፈልጡን እዮም እምበሺ ከማን ኤርትራ ንሑቲ ትሕግዝ ኣለና ተባለት እያ ትኽሰስ ነይራ በዚ ኮይኑ በቲ እዚ ንሪኦ ዘለና መድረኽ ናይ ብሓቂ ዘገርምን ዘስተምምን እዩ ሓንቲ ኣብዚኣ ከርየኩም ብዛዕባ እቲ ዝርርብ ዝበሃል ዘሎ linked with the talks between the US and Iran has sent me a message this evening, and remember it's early in the morning out here in the region, and they've said to me that a deal with President Trump is no longer feasible at this stage, and this official blamed President Trump for the current situation inside Lebanon and the current escalation. I presume the escalation meaning what the Iranian response has been, given it's been Iran's red line not to attack Beirut all along. So this is a pretty interesting development because it means that Iran now feels, and this is someone linked with the negotiations, feels that it cannot now have كم تري وزر لهم تايبن ثانيهم قال حدا كابتن اوفيشالس وين حلفتنا ايران ذهبوا حبريتا مالتيوم مس دونالد ترامب زغبر زلو زمدنا ترغم زلو كم زي كونه وي ون ابز وان زيد زمدنا نختبر يلكا كتزاربلو تخل ነገር አይኮነን ይብላሉ
ምክንያቱ ዶናልድ ትራምፕ ነቲ እስራኤል ዝበሃል ክቋፀሮ ስለ ዘይክእል ዘሎ እቲ እስራኤል ዝበሃል ኣብ ሊባኖስ ዝገብሮ ዘሎ ድማ ንሕና ክንቅበሎ ስለ ዘይንኽእል ወላ ሓንቲ ትርጉም ዘለዎ ኩነታት ክንፅበይ ንኽእል ኢና ካብኣቶም ይብላ ኣሎ መብዛሕትኡ ግዜ ኣነ ብካርታ ገይረ ዝዛረብ ነቲ ካርታ ረይዎ እሞ እቲ ኢራን ረይዎ እቲ ዕቤት ናቱ ስዑድያ ረይዎ እንደን እስራኤል ዓይንኹም ክረኽባ ይክእልን እዩ ማራ ቅርብ ኢልካ ክጥምት ኣለካ እቲ እስራኤል ሊባኖስ ንብሎ ዘለና ክንዲ ምንታይ ንኣሽቱ ቁሾታት ምዃኑ So Iran is a monster بعبيت ناتو مالتيو. Yes, geographically عبيت راي نبين أقول كم زي كونن فلتنا جن. It is really هذا نجاري تنرجوز لنا إسرائيل زبال أكمل زبالة فتسين ككرة زي كل دوباوقع بحرنا يرتروا دوباوقع بحرنا يرتروا عبيو كبات بيقع عبو خوني إسرائيل. تزازين يشتهي جاريو كندزة عينة نجار تفتر زخل زلو كنتات كتير خلاها. It's just incredible. تي كنتات كنتري خلنا مالتي بحفشة لزو قدايزي ببزح من قدي نابستفل عليه ترقوامتات سخيزو لويو دونالد ترامب Despite the military defeats that they suffered during the operation. And again, President Trump indicated that he has sympathy for those in the region who are uninvolved. He talked about the situation in Lebanon. He said he didn't want to see it as a firing range. And ultimately, we have seen a lot of success on the diplomatic front from the Trump administration to try to reach a normalization deal between Israel and Lebanon. But it's this X factor of Hezbollah, Iran's largest proxy in the Middle East, that is throwing a wrench in this ongoing process. Remember, the president has been able to normalize ties with regional countries and Israel through the Abraham Accords. He has called on other regional countries to join this. كم تريو زلهم زي لازم صوايات حكم سيل كام زراب نبوريو تي أتسا قرمسي أب ليبانوس زلو منغستي نبعلو حدا مقابريا منغستي تي ليبانوس بالمنغستي اللي ونديو لأن كانت برايم مينيستر ناتهم دي ولا جلس انتاي اللي خصصنا يرسكي إيران يا خمسة قبرنا زلايلو سنك إيران نساق زلنا يلو صحيف نيروسي نا إيران منيستر ودات وصاي أباس أراش انتاي اللي صحيف له بومباتات كاب إيران مسيو وريد كاب عد خايلو قدنا ناب إيران مسكاركا نتزبخا 3 شح قتيل الكازو لو بومبانا إيران أيكونني بومباتاتنا إسرائيلي سلزي أين خا خفيت كاس على خانة ترن عخا محشك كايل يقداس زربا خاسي انت عينت أنا ما خمزة لك منتصرين يري بس بخاز قتل زلو ميسايلاتن أو وش حجركا سراويتون تانكتاتون يتيزلو إيران أيكونني له إسرائيل كتزارب سلزي تغل يعني انت ربحا قديم كخم سر زلها نصور زلو زغني عشرات كيلومتر رح يقزلو نيد حناتنا يتزبي قبل ملسن زبزلو إيران كتكسس جنس أجمع بالكان again the same كلاتهم كمية إيران يا قوم تكبر زلاهم زولتهم أبتكعزلو هجرات خليج بيروت بلو كويت بلو قال إيران تاي وردهم زلو إنك زاربو مورالي بلو إيران كلت عبيت نيكلوراين هجرات من كمان زبلو كتفوا إلهم متيم مكيتاتهم وتي الله سلمتاك كتفوا إلهم متيم زارب سبيلن حقاودي نيرو قال نعو يزاربونهم إيران زو قبرو تقبر ملسن جيجاي نيرو كخونا نيكبو إيران تودق الله قال بس إسرائيل كوينو ينكم زولو تقوني كم تزدلي وودي كون سابايتا إيران ناي موداق ملكت يبلان ما مليسا كمان بقمت قالوا نحيلة تمتعلا تكون تقدم همسري وزلهم just incredible it is incredible انك تأمنوا أشجع رزقنا كونتاتيو زبي إيران لما مستنكري بكا مالت كرعد تسبيو كسنبت تسبيو أنصار تمنجست كم تزدلي وقال أخ قبر اللهم يتسبيو تزبقن فتشي مكاب تكوينا دي فره نتي منجستن نتي سراويت اندما أجو خازبلو مورال زبويو كوينون ريال لنا مالتيو انت يا من وريلس تكونتات ومزعتهم إيرانيين تمرت سلو زلون كاير دومي زوردهم زلو شقر نحوار مفتح كم سألهم زخل مخانير دوم الله نربع عمت لمينهم تمساسيلهم دبلوماسي غيرهم من قد غيرهم زبلوا وخبر لهم فتينهم فتي مفتحين سألهم ስለዚህ ታውንኮ ዘላ ጽዕር ከመውጻት ራያ ትብል ኣብ ኣነ ኺስሉ ሰራዊት ለንቀና ከማን በዚ ዘረባዶ ገለ የሎም ከጥዕስዎም ከሽቅዕዎም ቀሪቦም ነይሮም ኖ እዚያ ጉዳይ እዚያ በዛቲና ዘለና ክንወፅ ኣለና ሓንሳብ እናሓወሩን መፍትሒ ክንገብር ኣለና ወሽመጥ ሕርሙዝ ኣብ ኢድና ሒዝና ኒውክለርና ከይረከብና ብካልእ መንገዲ ጌርና ነቲ ናይ ኣሜሪካ ዳይናሚክስ ተቐይርናዮ ከይፈተው ክቕበሉናዮም ሽዑት ማይ ትፅቡቕ ነገር ክመፀና ዝኽእል እምበር ነዚኣቶም ተመሳሲልካሲ ትርጉም የብሉን ኢሎም ዝወዱ ይመስሉ እሕና ድማ ነቲ ዘሎ ኩነታት ነዛ ቪድዮ እናገበርኩ ከለዉ ብዙሕ ሓድሽ ነገራት ከም ዘሎ ፍሉጥ እዩ ኣብ ዝቕፅል መደብናተይ ድማ ዝያዳ መብርሂ ክበኩም እየ ምስ ከባቢና ድማ እንታይ ለውጢ ክህልዎ ክንሪኦ ኢና ላይክ ምግባር ሼር ምግባር ይጠቕምን ሓሳብኩም ድማ ግደፉ